ናይ ኢሳያስ ኣፈወርቂ መዓልቲ ሰነ ዝገበሮ ብዛዕባ ስውኣት ተዛረቦ ዘረባ ሰሚዐ። ኣብታ ዘረባ ኸኣ ብዛዕባ ድንግርግር እቲ ዘረባ ሓፈሻዊ ንምድንጋር እዩ ዝዛረብ። ኢሳያስ ኣፈወርቂ ሎሚ ዝኾነ ንጹር ራእይ፣ ንጹር ሓሳብ ስለ ዘይብሉ፣ እቲ ኩሉ ዘበገሶ ሓሳብ ስለ ዝፈሸለ፣ ሕጂ ኣብ ምድንጋር ኩሉ ግዜ ዝዛረቦ ንጹር መልእኽቲ የለን፣ ንጹር ዘሕልፎ መልእኽቲ የለን። እንታይ እቲ ዕላማ ንምድንጋር እዩ። እታ ንዓይ ከተዛርበኒ ክምልሰላ ደሊ ዘለኹ ግን ክልተ ነገራት እየን። እሰን ክዛረበለን እየ ደሊ። ሓጻር ቪድያ ናይ ሎማዓንቲ ፍልይ ቪድያ። እታ ሽሙ እንታይ ዝበሎ፣ በቃ ናብቲ ንሕና መበቆል መንነትናን መበቆልናን ክንምለስ ኣለና እዩ ዝብል ዘሎ። ከምኡ ክብል ከሎ ግን እቲ መበቆል መንነትና ግን ዝብሎ ዘሎ ስውኣትና ዘውረሱና መንነት እዩ ዝብል ዘሎ፣ ወይ ካብ ስውኣትና ዝወረስናዮ። ሕጂ ንጽርቲ ክትከውን ዘለዋ ኣብዚኣ ንዝኾነ ይኹን ሰብ ክትርድኦ፣ ስውኣትና፣ ስውኣትና፣ ስውኣትና ተሰውእሉ ገለ፣ ስውኣትና ንምንታይ እዮም ተሰዊኦም? ስውኣትና ተሰውእሉ ናይ ኣቦኦም፣ ናይ ኣባሓጎታቶም ጥንታዊ መንነት ንዕኡ፣ በቃ ናይ ኣቦኦም ናይ ኣባሓጎታቶም ጥንታዊ መንነት፣ ስልጣኔ፣ ቋንቋ እተውሕስ ሉዓላዊት ሃገር ንምፍጣር እዮም ተሰዊኦም። ሓድሽ መንነት ኢሉ ንኽፈጥር ኢሉ ተሰውእ ስውእ የለን። ሓድሽ መንነት ናይ ኣቦኡ ናይ ኣባሓጎኡ መንነት ኣጥፊኡ ከጥፍእ ኢሉ ዝተሰውአ ተጋዳላይ የለን። ዋላ እቲ ቀቢላ እንዳ ዝኾነ እስላማይ እውን ትግርኛ ክኸውን ኢሉ ተሰውአ እስላማይ የለን። ናይ ኣቦኡ ናይ ኣባሓጎኡ እሱ እውን ናቱ መንነት ኣለዎ። እንተ ተሰዊኡ ኮይኑ እሱ እውን ናቱ መንነት ኣለዎ። ሕጂ ናቱ ታሪኽ ጥንታዊ ገለ ኣለዎ። ሕጂ በቃ ብዛዕባ እዚ ግን ነቶም ስውኣት በቃ ናይ ኣቦኦም ናይ ኣባሓጎኦም መንነት ከጥፍኡ እዚ ኢሳያስ ናይ ኢሳያስ ፕሮጀክት ኢሉ ተሰውአ ሰብ የለን። ሕጂ ካብዚ ናይ ስውኣትና ካብ ኣቦታትና ኣባሓጎታትና ጥንታዊ ናህና መንነት ናይ ኣባሓጎና መንነት እምበሪ ሕጂ ሓድሽ ዝተፈጥረ መንነት የብልናን። ተቓለስና እዚ ሰውራና መቐጸልታ ናይቲ ኣቦታትና ኣባሓጎታትና ንዘበና ዝገበሮ ቃልሲ መቐጸልታ ናቱ ደኣ እምበር ሓድሽ ተጀመረ ሰውራ ኣብ 61 ምስቲ ናይ ቀደም ታሪኽ ዘይተኣሳሰር ታሪኽ የብልናን። ታሪኽና መቐጸልታ ናይ ኣቦታትና ናይ ኣባሓጎታትና እዩ። እዚኣ እታ ቀዳመይቲ ብርህቲ ክትኮን ዘለዋ እያ። እታ ካልኣይቲ ኣብዚ በዓል ተገርም ነገር ዝረኣኹዋ ድማ ቆልዑ ኣብቲ መዓልቲ ናይ ስውኣት ናብቲ ጸጸራት ክድይቡ ከለዉ ቆልዑ ጸሊም ናይ ሓዘን ማልያ ዝገበሩ ዕምባባ ሒዞም እቲኦም ሰብኡት ከምዚ ቀብሪ ዝኸዱ ዘለዉ ሽዑ ናብቲ መቃብር ስውኣት እዮም ዝኸዱ። ኣብ በቃ ናይ ሓዘን ምልክት እዮም ገይሮም። ኣብቲ ጫፍ ጫፍ ድማ ጻዕዳ ማልያ ዝገበሩ ነይሮም። እቲኦም ጻዕዳ ማልያ ዝገበሩ ኸኣ ናይ ኢሳያስ ስእሊ ገይሮም፣ ኢሳያስ ፍሽኽ ኢሉ እንዳሰሓቐ ከምዚ በቃ ክስታይ እንዳገበረ ኸኣ ኣሎ። ሕጂ እዚኦም ኩሎም መዓልቲ ነጻነት እባ እዚኦም ሕጂ ንኤርትራ ዝመርሑ ዘለዉ ድሕሪ ነጻነት ኢሳያስ ኣፈወርቂ፣ ማንኪ፣ የማነ ገረመስቀል፣ ሓጎስ ክሻ ሓደ ሓዊ ስውእ የብሎምን፣ ሓደ ስንኩል የብሎምን። ኢሳያስ ብወረ ተዘይኮይኑ ወይ ብታሪኽ ኣንቢቡ ተዘይኮይኑ እንታይ መስዋእቲ፣ እንታይ ስንክልና፣ እንታይ ገለመለ እዚኦም ኩሎም ዝመርሑ ዘሎ ይፈልጥዎም ነይሮም። ሕጂ ኣብቲ ናይ መዓልቲ ስውኣት ከዓ በቃ እቲኦም ካልእ ሓዘን ገይሮም እቲ መዓልቲ ስውኣት ከዓ ናይ መን ኮይኑ ሕጂ? ሕጂ እንታይ ኢና ንርኢ ዘለና? ኣነ እንታይ ብለኩም ዘለኹ? እዚ ሓርበኛ ዕቑበ ኣብርሃ፣ እዚ ጀነራል ዕቑበ ኣብርሃ ሓደ ካብቶም ሓሙሽተ መራሕቲ ላዕለዎት ኣዘዝቲ መራሕቲ ናይ ህዝባዊ ሰራዊት እዩ። እሱ ምስ ብዙሓት ኣሕዋት እዩ ተጋዲሉ። ሕጂ እቲኦም ክልተ ኣሕዋቱ ተጋደልቲ ስውኣት እዮም። እሱ ኸዓ ኣብ ቤት ማእሰርቲ ማሰን ኣሎ ሕጂ። ሕጂ እዚኦም ስዉእ ሓዊ የብሎም፣ ስዉእ ሓፍቲ የብሎም። ንባዕሎም እውን ተዋጊኦም ኣይፈልጡን እዮም። ሓጎስ ክሻ ኲናት ርእዩ ኣይፈልጥ፣ ቻርሊ ኲናት ርእዩ ኣይፈልጥ። እዚ መን እዮም ትብሎ? በቃ እዚ ማንኪ ኲናት ርእዩ ኣይፈልጥ፣ ኢሳያስ እውን ርእዩ ኣይፈልጥን እዩ። መጀመርታ ብዓላዲ ብገለ ተዋጊኡ እምበር ተዋጊኡ ኣይፈልጥን እዩ፣ ከምዚ ዕቑበ ተዋግኦ። ሕጂ ግን እዚኦም ሰባት እዚኦም ናይ ሞራል፣ በየናይ ናይ ሞራል ስነ ሞገት፣ በየናይ ናይ ፖለቲካ ስነ ሞገት፣ በየናይ ሕጋዊ ስነ ሞገት እዮም ሕጂ እዚኦም ንዕቑበ ኣብርሃ ነቲ ተሰውአን ገለን ሰጒጎም ወይ ከዳዕ ኢሎም ከሲሶም ንሶም ሓደ ስውኣት ኮይኖም ክቐርቡ ዝኽእሉ? እንታይ እቲ ስነ ሞገት? እንታይ ኢና ንርኢ ዘለና? እንታይ እቲ ተኣሽሙ? እዚኦም ሰባት እዚኦም ካበይ እዮም መፂኦም? መን እዮም? መን እዮም ነቶም ስውኣትና ናይ ሓዘንን ናይ ገለን ገይሮም እንታይ ዝገብሮም ዘለዉስ እንታዎት እዮም? እንታወት እዮም ንዓና ሕጂ በቃ ነቲኦም ተሰዋእና ዝጠፈና በቃ ደቀባት ኣብ ዓድና እንታይ ይብሉና ዘለዉ? እንታይ እቲ ላግፂ? እንታይ ዝኸውን ዘሎ? በቃ ኢሳያስ እንታይ እዩ ሕጂ ንዓና በቃ እንታይ ዓይነት ንዕቀት እዩ እዚ? እንታይ ንዕቀት እዩ? ናይ ስድራና፣ ናይ ኣሕዋትና፣ ናይ ኣቦታትና፣ ናይ ኣዴታትና፣ ናይ ኩሉ ናይ ስድራ ቤትና እኮ እዩ። ሕጂ እንታይ ዝግበር ዘሎ? እንግሊዛውያን ካብ 936 ስጋብ 1066 ናይ ቫይኪን፣ እዚ ሕጂ ዴንማርክን ኖርወይ ዝበሃላ ዘለዋ ሓደ ሃገር ዓይነት ሃገር ኣይነበረን ሽዑ። ካብኡ ቫይኪን ዝበሃሉ ነይሮም ወረርቲ ንዓዲ እንግሊዝ መፂኦም፣ ንእንግሊዝ ወፂኦም ወሪሮማ። ኣብቲ ኲናት ዳርጋ ዝተገብረን ልዕሊ 20 ዓመት ተገብረ ኲናት ኣብኡ እዞም እንግሊዛውያን ስዒሮም። እቲ እንግሊዛውያን ማለት ቅድሚ ሕጂ ቅድሚ ክንደይ ማለት ቅድሚ 900 ወይ ቅድሚ 1000 ዓመት በሎ፣ ዳርጋ ቅድሚ 1000 ዓመት ተገብረ ኲናት ስጋብ ሕጂ ብዓዲ እንግሊዝ ሓወልቲ ተሰሪሕሉ፣ ቤተ መዘክር ተሰሪሕሉ፣ መገድታት ብሽሙ ተጸዊዑ፣ እቲ ንጉስ ሽዑ ዝነበረ ገለ ኩሉ ነገር በቃ መዓልታዊ ዶኩሜንተሪታት እናተሰርሓሉ ይዝከር ይበዓል። እንታይ ክኸውን ኣሎ? በቃ እቲ ህዝቢ ይነብረሉ ኣሎ። እስካብ ሕጂ ብካሪክለም መሃሩሉ ኩሉ ነገር ይገብረሉ። ሕጂ ኣብ ዝኾነ ሃገር ከ ኣብ ከምኡ፣ ኣብ ተርኪ ከምኡ፣ ኣብ ፈረንሳይ ከምኡ፣ ኣብ ጀርመን ከምኡ፣ ቻይና ከምኡ፣ ናይ 1000 ዓመት፣ ቅድሚ 1000 ዓመት ዝገበሩ፣ ቅድሚ 2000 ዓመት ዝገበሩ፣ ግን ኩሉ ኲናት ታሪኾም ቀደም ቅድሚ ሃገረ መንግስቲ ቅድሚ ምዃኑ እንታይ ኣሽም ግበር ኣሎ። ኣብ እስራኤል ከዓ ተሪኽሞ ቅድሚ 2000ን ቅድሚ 3000 ዓመት ዝገበሮ ኲናት ከዓ ይበሃል ኣሎ። ንምንታይ እዩ ናህና ኣንጻር ግራኝ ዝገበርናዮ ኲናት፣ ኣንጻር ተርኪ ዝገበርናዮ ኲናት፣ ኣንጻር ግብፂ ዝገበርናዮ ኲናት፣ ኣንጻር ድርቡሽ ዝገበርናዮ ኲናት፣ ኣንጻር ጥልያን ዝገበርናዮ ኲናት ናይዚ 1000 ዓመት ዝሓለፈ ታሪኽና ክሕከኽ ደሊ ዘሎ? ኣብ 1000 ዓመት ተሰውኡ ስውኣትና ክርስዑ ደሊ ዘለዉ? እንታይ እቲ ዕላማ? እንታይ እቲ ድሌት ናይ ህግደፍ? እንታይ እዩ ብሓፂሩስ እንታይ እዩ ዝናህና ኲናት? እዚ ኩሉ ነገር ታሪኽና ተረሲዑ ሕጂ ሓድሽ ዓዋተ ዝበሃል በቃ ዝጀመሮ እስላማይ ኣሎ፣ ካብኡ ዝሓልፍ ታሪኽ የብልኩም ዝበሃል ዘለና። ንምንታይ እዩ እዚ ነገር እዚ ዝኾነ ትግርኛ ክሓስበሉን ክሪኦን ዘለዎ ጉዳይ እዩ። በጀኩ፣ ሩስያ፣ ኦኬ፣ ሩስያ ኣብ ካልኣይ ኲናት ዓለም ልዕሊ 27 ሚልዮን ህዝቢ እዩ ወታደርን ሲቪልን ሞይትዋ። ሕጂ ነዚ ኲናት እዚ በቃ ኣዕናዊ እዩ ኮይኑ ነይሩ፣ ቀዳማይ ዓለም፣ ካልኣይ ኲናት ዓለም ናይ ሩስያ። ሕጂ ነዚ ኲናት በቃ ዓመታዊ በቃ ከምዚ ናይ ቪክቶሪ ፕሬድ ዝበሃል ኣሎ፣ ገለ ኣሎ። ኣብቲ ክበዓል ከሎ በቃ ናይ ስውኣቶም፣ ስእልታት ሒዞም፣ ናይ ኣቦኡ፣ ናይ ኣባሓጉኡ፣ ናይ ገለ መለን ገለን ገይሮም እዮም ዘብዕልዎ። በቃ ከም ሽም ዘይብሉ፣ ገለ ዘይብሉ፣ ገለ የለን። በቃ ኩሉ ነናይ ኣባሓጉ፣ ኣባሓጎታቱ፣ ምኽንያቱ ሕጂ በቃ እቶም ኣረግቶ ዝተረፉ ገለ የለን። ሕጂ ብዕልዎ ኩሎም ወፂኦም፣ እቲ መንግስቲ ኸዓ ፕሬድ ገይሩ፣ በቃ ዕምባባታት ገይሩ፣ መዓት ሰልፊ፣ መዓት ታንኪ፣ መዓት ገለ፣ ብናይ ዓወትን ብናይ ሓበንን ብናይ ክብሪ መንፈስ ይበዓል። 27 ሚልዮን ሞይትዎም። ኣብኡ ሽምዓ ኣብሪሁ፣ ሓዘን ገይሩ፣ ጸሊም ገይሩ ዝበኪ ሰብ የለን። በቃ ነቲ በዓል እንታይ እዮም ዝገብርዎ? በቃ እንታይ ሽም እዮም ዝገብርዎ? ዓዲ እንግሊዝ እዚ ሪመምብራንስ ደይ ዝበሃል ኣሎ። እቲ ደቁ ደቆም ናይቶም ቀዳማይ ኲናት ዓለም ድዮም ካልኦም ድዮም ተሰዉ ዋላ እቶም ናይ ቀደም እንታይ ገይሮም እዮም ዝበልዑ? በቃ ናይ ኣቦኦም ናይ ኣባሓጎኦም ክዳን ገይሮም ምስቶም ኣረግቶት ምስቶም ዘለዉ እቲኦም ቆልዑ እተን ኣንስቲ ገለ ሰልፊ ወፂኦም ወታደራዊ ገይሮም ከዓ ብሓበን ብኩርዓት የብዕልዎ። እቲ ሪመምብራንስ ደይ እቲ ናይ መዘከርታ መዓልቲ እንታይ ኸውን ማለት እዩ? በቃ መዓት ናይ ታቱ፣ መዓት ሙዚቃ፣ መዓት ገለን ግበረሉ። እዚ ንዓና ንምንታይ ናይ ሓዘን ናብ ናይ ተኣሽሙ ኮይኑ? እቲኦም ስውኣትና ብዝኾነ ይኹን መልክዕ ክስታ ክገብሩሉ ዘይድለ ዘሎ። እዚኣ ኣሜሪካ ኣብ ቪየትናም 55,000 ወታደራት ሞይቶማ። 55,000 ወታደር ሞይቶማ። ነዚኦም ዝሞቱ በቃ እዚ ክስታይ ኣሎ፣ ዎል ኣሎ ዋሽንግተን ናቱ ኣብቲ ፓርክ ተኣሽሙ ተሰሪሕሉ ኣሎ፣ ኣብቲ ናይ ዋሽንግተን ፓርክ እንታይ ኣለዎ ናይ ብምሉኦም 55 እዮም ኣስማቶም ተጻሒፉ ኣሎ። ኣብኡ እንዳተዋግኡ ክስታይ ኣሎ፣ ገለ ዝግበር ኣሎ። ብምሉኡ ዓዲ እንግሊዝ ኪዱ፣ ፈረንሳይ ኪዱ፣ ኣብ ዓለም ዝኾነ ሃገር ናይቶም ኲናት ዝመርሑ ጀነራላትን ድዮም ኣዘዝትን ጀጋኑ ሓወልቲ ብሓወልቲ ዘይብላ ዓዲ የለን። በቃ ዓዲ እንግሊዝ ብምልእታ ክትከይድ ብጀነራል ድዩ ዋላ ቅድሚ 2000 ኣብ ግዜ ናይ ሮማ ሽዑ ዝተዋግአ ዝመርሐት ንግስቲ ናታ ሓወልቲ ኣሎ፣ ናይታ ዓወታን ገለ መለን ኣብቲ ዌስትሚኒስተር። ኣሜሪካ ከይዱ፣ ኣሜሪካ ሓወልታቶም ታሪኽ እዩ። ናይ ኩሉ፣ ካብ ጆርጅ ዋሽንግተን ድዩ፣ ኩሎም እዞም ጀነራላቶም ብምሉኦም ኣሎ። ኣብታ ሽሙ ኣሎ። እንታይ እዩ ንሕና ሓደ ኩሎም መራሕትና ብሽሞም ጎደና ደይጽዋዕ፣ ብሽሞም ሆስፒታላት ድዩ፣ ዩኒቨርሲታት ድዩ፣ ወይ ሆስፒታላት ድዩ፣ ዝኾነ ይኹን ነገር ክርስዑ ደልዩ ዘለዉ እዚኦም ኩሎም ስዉኣትና። ንምንታይ ይድለ ዘሎ? እንታይ እቲ ዕላማ? ናህና ታሪኽ፣ ናህና መስዋእቲ፣ ናህና ገለ ተሓኺኹስ በቃ ኢሳያስ ሕጂ ናቱ በይኑ ታሪኽ ኢሳያስ ጥራይ ክዝከር፣ ስእሊ ክግበረሉ ማልያ። በቃ ስድራ ቤትና፣ ኣሕዋትና ኩሎም ክሕከኹ። እንታይ ሽሙ ክስታይ ዝኾኑ እዩ በቃ ሕጂ። ሕጂስ መን እዩ ኢሳያስ ወይ እዚኦም ኢሳያስ ኣፈወርቂ፣ ሓጎስ ክሻ፣ የማነ ቻርሊ ወይ የማነ ገብረኣብ ካብ ትግራይ መጺኦም ሕጂ፣ ካብ ተሜን እንደርታ ድዮም ዓጋመ መጺኦም ሕጂ ንዓና ናይ ክንደይ ዓመት ታሪኽና ክድምስስዎ፣ ናይ ስዉኣትና ታሪኽ ክዝክርዎ፣ ገለ ክገብሩ እንታዎት እዮም እዚኦም ሰባት እዚኦም? መን እዮም? እንታይ እዮም ዘለዉ? ከምቲ ዓንቶ ዘኮ ዝኾነ ስዉእ የብሎም፣ ስንኩል ሓዊ የብሎም፣ ኲናት ተዋጊኦም ኣይፈልጡ፣ ዝኾነ ታሪኽ የብሎምን ሕጂ። ነቲኦም ተሰውኡ ገለ ዝኾኑ ኸ እንታይ ይብሉ ውዕሉ ኣለዉ? ከዳዓት እዮም። በቃ መሳርሒ ናይ ወያነ እዮም። መሳርሒ ገለ ከመይ ገይሩ እዩ ካብ ትግራይ መጺኡ ናይ ትግራይ ጽልኢ ክምህር ዝውዕል ዘሎ እዚ ተኣሽሙ እዚ ጉጅለ እዚ? ሕጂ ዝኾነ ይኹን ሰብ ክስታ ክገብሩ ኣለዎ። ልዕሊ ኩሉ ግን ክሓተላ ዘለዎ ሰብ ኣብ ዓለም ኣሜሪካ ኪዱ፣ ኣውሮጳ ኪዱ፣ ዋላ ኤሽያ ኪዱ ነቶም ስዉኣቶም፣ ንስድራ ቤት ስዉኣቶም ግቡእ ክብረት ዝህብ ጥሮታ መሰል ኣለዎም። ጥሮታ መሰል ኣለዎም። ዝልምን ወታደር ናይ ኣሜሪካ ነበረ ድዩ ገለ ገለ ኣይነበረን። ፔንሽን ተወሰነ ዓመት ገይሩ ድላይ ኣለዎ። ብነብሱ ኣብ ድራግ ድዩ መስተ ድዩ ኣትዩ ተዘይኮይኑስ እቲ ናቱ ንዘለኣለም ሙሉእ ናይ ጥዕና ናይ ገለመለ መሰሉ ሕልው እዩ። ኣብ ዓዲ እንግሊዝ ዝሰንከለ ስንኩል እንታይ ዝግበረሉ? በቃ ንዑ ማኪና ኢላ ትስራሕ፣ ንዑ ገዛ ኢሉ ስራሕ፣ ንዑ ኩሉ ስፐሲፊክ ነገር ኣብ ካልእ ሰብ ተጸጊዑ ከም ዘይነብር በይኑ ርእሱ ክኢሉ ከም ዝነብር ገይሮም እንታይ ይገብርዎ? ኣባና ኸኣ ህግደፍ እንታይ እዩ ዝገብር ዘሎ ንስውኣትና ሕጂ? ለመንቲ ቀይርዎም። ነቶም ናቱ መጣቃዕቲ ድዮም ዋላ ናቱ ክሳይ ዘለዉ ንስውኣት ሓግዝዎም፣ ንስድራ ቤት ገለ ግበሮም ተባሂሉ ስውኣትናን ስድራ ቤት ስውኣትናን ስንኩላትናን ከኣ ናብ እንታይ ተቐይሮም ሕጂ? ናብ ለመንቲ ተቐይሮም። እዚ እዩ ናይ ኢሳያስ ኣፈወርቂ ዓወት፣ ካልእ ወላ ሓንቲ የብሉን። ካልእ የብሉን። ስለዚ ሲ ንኹሉ ነዚ ናይ ራሻ ትርእይዎ ዘለኹም፣ ነዚ ናይ ኣሜሪካ ትርእይዎ ዘለኹም፣ ነዚ ኩሉ ጌርና ኸኣ እንታይ ክንገብሮም ኣለና ስውኣትና እታ ዘረባ። ኢሳያስ ኣፈወርቂ ታሪኽ ስውኣትና ከጥፍእ፣ ታሪኽ ኣባሓጎታትና ክድምስስ፣ ስምን መንነትን ስውኣትና ከጥፍእ ዓቕሚ የብሉን። ኢሳያስ ኣፈወርቂ ራእይኡ፣ ሕልሙ፣ ክገብሮ ዝሓሰበ መደባት ምፍጣር ሓድሽ ሃገራዊ መንነት ፈጺሙ ፈሺሉ እዩ። ምኽንያቱ ዝኾነ ኢኮኖሚ፣ ዝኾነ ቁጠባ፣ ዝኾነ ይኹን ነገር ክፈጥር ኣይከኣለን። እሱ ስለ ዝኾነ ኸኣ እቲ ናቱ ናይ በቃ ነዚ ሓድሽ መንነት ምፍጣር ተሪፉ ኣብዚ ዝመጽእ ዘሎ ሓድሽ ሃገራዊ መንግስቲ ከምቲ ቀደም ዘይኮነስ ኩሉ ኲናት ናይ ኣንጻር ግራኝ ዝገበርናዮ ኲናት፣ ኣንጻር ተርኪ ዝገበርናዮ ኲናት፣ ኣንጻር ድርቡሽ ሱዳን ዝገበርናዮ ኲናት፣ ኣንጻር ግብጺ ዝገበርናዮ ኲናት፣ ኣንጻር ጤንያ ዝገበርናዮ ኲናት፣ ኣንጻር ኣምሓራ ዝገበርናዮ ኲናት ክበዓልን ክዝከርን እዩ። እቲኦም ኩሎም ተሰውኡ ሰውኣትና ብምሉኦም ታሪኾም ኣብ ካሪክለም ኣትዩ ክመሃር እዩ። ቤተ መዘክርታት፣ ጎደናታትና፣ ትካላትና፣ ከተማታትና፣ ዓድታትና ኩሉ ብሽም ስውኣትና ክጽዋዕ እዩ። ሓወልታት ክስራሓሎም እዩ፣ ኩሉ ነገር ክግበረሎም እዩ። ልዕሊ ኩሉ ኸኣ ሓደ ፍሉይ ሚኒስተር፣ ሚኒስትር ገዳይም ወይ ሚኒስትሪ ቬትራንስ ቆይሙ ኸኣ ንኹሉ ናይ ስውኣትና ታሪኽ፣ ናይ ስውኣትና ሓወልትታትን ኣስማትን ኩሉ ዝከታተልን ዝሕብሕብን ፍሉይ ሚኒስትሪ ኸኣ ክቐውም እዩ። ናይ ገዳይም ወይ ነዚ ጉዳይ እዚ ዝከታተል ጥራይ ርእሱ ዝኸኣለ ሚኒስትሪ ልክዕ ከምዚ ኣሜሪካ ናይ ዲፓርትመንት ኦፍ ቬትራንስ ዘለዋ ልክዕ ንሕና ኸኣ ከምኡ ክህልወና እዩ። ስለዚ እዚ ከምዚ ሕጂ ሓድሽ ታሪኽ ገለ መለ ዝኾኑ የለን። ታሪኽ ስውኣትና ኩሎም ክኹሉ እዮም። ልዕሊ ኩሉ ኸኣ ውትድርና እቲ ዝኸበረ ሞያን እቲ ክቡርን ኣገዳሲ ሞያ ክንገብሮ ኢና። ካብዚ ሕጂ ኢሳያስ ካብ ውትድርና ክኣቲ ውትድርና እቲ ዝሓሰረ ሞያ ኮይኑ ዘሎ ውትድርና ኸ እንታይ ክንገብሮ ኢና? እቲ ዝኸበረን ዝጠዓመን ክብረትን ጅግንነትን ዝገብረሉ በቃ ወታደር ምዃን ብፍላይ ተኣሽሙስ በቃ ብደሞዙ ድዩ ብመናብሮ ድዩ ወታደራትና እንታይ ክንገብሮም? ስንኩላትና ኩሉ ናይ ጥሮታ መሰሎም ድዩ፣ ናይ ደቆም ደቂ ደቆም ዝከሓስሉ ድዮም፣ እቲኦም ደቆም ደቂ ደቆም ድኻታት ኮይኖም ዘይተርፍሉ ነገር ከኣ ክግበር እዩ። ትርጉም ናይ ፍትሒ፣ ፍትሒ ማለት ነቲ ዝጸዓረን ዝደኸመን ጻምኡ ምኽፋል ማለት እዩ። እሱ እዩ ኸኣ ኩሉ። ስለዚ እዚ በቃ ናይ 500 ናይ 1000 ዓመት ዝገበርናዮ ኩሉ ታሪኽና ኸኣ ተዘኪሩ ንዘለኣለም ክነብር እዩ። ስለዚ ዝኽርን ክብርን ንስውኣትና። የቐንየለይ።